ኣብ ሰዓት እዚ ብዙሓት ግዜ ወይ ድማ ብዙሕ ግዜ ኣብዚ ዩቱብ ሕቶ ትመፃኒ እንታይ እያ፣ ግዜስ ከመይ ጌርና ንቆፃፀሮ ትብል እያ ማለት እዩ። ሓደ ካብቲ ሎማዓንቲ ባይ ዘ ወይ ከመይ ጌርካ ግዜኻ ትቆፃፀሮ ዘይኮነስ ከመይ ጌርካ ግዜኻ ዌስት ትገብሮ ኢና ክንርኢ ማለት እዩ። ሶ ዌስት ከመይ ጌርካ ትገብሮ ወይ ድማ ግዜኻስ ከመይ ጌርካ ብኮንቶ ተጥፍኦ ኢና ክንርኢ ማለት እዩ። ሓደ ካብቲ ዝዓበየ ቀዳማይ ነገር ክንሪኦ ዘለና ግዜ ምቁጣብ ይኣብየና፣ ግዜስ ከምቲ ንሕዞ የለና ዝበሃል ዘረባ ኣሎ ማለት እዩ። ግዜ ትቋፀሮ ትኽእሎ ኣይትቋፀሮን ኢኻ፣ ሓሶት እዩ። ማናጅ ዩር ታይም ዶ ገለመለ ዝብል ብዙሕ መፅሓፍ ተንቢበ ኣለኹ፣ ግን ሓሶት እዩ። ግዜኻ ከምካ ትቋፀር እንታይ ደኣ ትቋፀር ትብሉ ሰባት ከኣ ኣብ መወዳእታ ክነግረኩም እዩ ማለት እዩ። ሶ እዚኣ ቪድዮ እዚኣ ከመይ ጌርና ኢና ኣብ ግዜና ዘለና ምሕደራ ወይ ድማ እቶም ንግዜናስ ዌስት ዝገብሩልና ዘለዉ ነገራት እንታይ እዮም፣ ግዜና ብኮንቶ ዝጠፍኡ ዘለዉ እቶም ዲስትራክሽን ዝበሃሉ፣ ንስኻ ገንዘብ ሴቭ ክትገብር እናተበገስካ ከለኻ ገንዘብ ሴቭ ንኸይትገብር ዝዕንቅፁኻ ዘለዉ እንታይ እዮም፣ ንስኻ ከተንብብ እናሓሰብካ ከለኻ ንኸይተንብብ ዝዕንቅፀካ ዘሎ እንታይ እዩ፣ እንድሕር ማእከለ ፎከስ ክገብር ይኽእል የለኹን፣ ሓደ ነገር ጀሚረ የቋርፅ ኣለኹ፣ ይኸብደኒ ኣሎ እንድሕር ትብል ኣለኻ እዚኣ ቪድዮ ንዓኻ እያ። እንድሕር ንፉዕ ኮይንካ ድማ ፕሊስ ናብ ካልኦት ሰባት ሸር ግበራ፣ መታን ንብዙሓት ሰባት ክትሕግዝ ስለ ዝኾነት ማለት እዩ። ሶ እቶም ዘይትፈልጡኒ ስመይ ማእከለ ይበሃል። ኣብዚ መደብ እዚ ኩሉ ግዜ ኣብ ኤሮ ኢንቨስቲንግ ብዛዕባ ወፍሪ፣ ብዛዕባ ፋይናንስ ካብ ኤ ክሳብ ዜድ እንታይ ወፍሪ ከመይ ይመስል ዝብል ትምህርቲ ኣለና። እንድሕር ክትመሃሩ ዘለኹም ቀዳመይቲ ሊንክ ኣብ ዲስክሪፕሽን ኣላትኩም ማለት እዩ። ቀፂለ እቲ ቀዳማይ ኣብ ግዜ ዌስት ዝመፅእ ወይ ድማ ግዜኻሲ ብኮንቶ ዝጠፍእ ዘሎ እንታይ እንተልኩምኒ ሓደ ዓብዪ ሚስኮንሰፕሽን ኣሎ። ግዜ ማለት ንኣብነት ሓደ ሰብ እንድሕር 80 ዓመት ተዋሂብዎ ኣሎ ኮይኑ ኣብዚ 80 ዓመት ዝነብር ሰብ 80፣ 90 ምናልባት ተነቢርካ ማለት እዩ፣ ዕድለኛ እንድሕር ኮንካ 100 ማለት እዩ። 80 እንድሕር ኮይነን ካብዚአን 80 እንድሕር ንኣብነት 24 ሰዓት ሓንቲ መዓልቲ እያ። ካብዚአን 80 ዓመት 24 ሰዓት እንድሕር ትጠፍእ ኣላ ኮይና፣ ኣብ ሰሙን እንድሕር 4፣ 5 ሰዓት እንድሕር ትጠፍእ ኣላ ኮይንካ፣ ብኻልእ ኣዘራርባስ መዓልታዊ ሲ እንታይ ኢና ንገብር ዘለና? ታይም ኢና ኤክስቼንጅ ንገብር ዘለና፣ ወይ በቲ ዘርብሓና ወይ በቲ ዘየርብሓና። እንድሕር ሎማዓንቲ ምሳይ ቴሌፎን ትዛረብ ኣለኻ ኮይንካ ግዜኻ እንታይ ትገብር ኣለኻ? ትሬድ ትገብር ኣለኻ ወይ ድማ ትሸጦ ኣለኻ። ሶ ስለዚ እንድሕር ኣነ ፅቡቅ ነገር ነጊረካ ፅቡቅ ነገር ተጠቂምካሉ ስለ ዘለካ ኢትስ ጉድ። እንድሕር ዘይኮይኑ ግን እንታይ ክኸውን እዩ? ዲስትራክሽን ክኾነካ እዩ ማለት እዩ። ሶ ስለዚ ዝበዝሑ ሰባት ግዜ ኣይኮነን ፀገሞም፣ እንታይ ደኣ እቲ ግዜስ ኣበይ ተጥፍኦ ኣለኻ እዩ እቲ ዝዓበየ ፀገም። እዚኣ ምስ ተረዳእኹ ኢትስ ሊትራሊ ቼንጅ ማይ ላይፍ። ቀደም ዝመስለኒ ዝነበረ ግዜ ክጥብ ኣለኒ፣ ግዜ ክጥብ ኣለኒ። ኖ ኖ ኖ፣ ኣይኮነን። ግዜስ ኣበይ ከጥፍኦ ኣለኒ? ዳትስ ዘ ቤስት ቲንግ ሓደ ዝተማሃርኮ ማለት እዩ። ስለዚ ምክንያቱ ንምንታይ ኤቭሪ ታይም ምስ ሰብ ክትዛረብ ከለኻ፣ ቴሌፎን ክትጥግቑ ከለኻ፣ ገለ ክትገብር ከለኻ ግዜኻ ኢኻ ትሬድ ትገብር ዘለኻ፣ ድማ ግዜኻ በቲ ተጥፍኦ ዘለኻ ወይ ድማ በቲ ትቕለቦ ዘለኻ፣ ትሰምዖ ዘለኻ፣ ትርእዮ ዘለኻ፣ ዘለኻዮ ቦታ ትውዕሎ ዘለኻ ዋትኤቨር ብኡ ትሸጦ ኣለኻ ማለት እዩ። ስለዚ ኣስክ ዮርሰልፍ፣ እዚ ዘጥፍኦ ዘለኹ ግዜስ ነዚ ዝገብሮ ዘለኹስ ይማጣጠን ድዩ? ሎማዓንቲ እዚኣ ዘለኹ ሲ እንታይ ንዓይ ረብሓ ኢልካ ትሓስብ ክትክእል ኣለካ ማለት እዩ። ኣብ ካልኣይ ዝመፅእ እንታይ እንተልኩምኒ፣ ወይ ሓደ ካብቲ ዝበለፀ ግዜኻ ከተጥፍኣሉ ትኽእል እንታይ እንተልኩምኒ፣ ኤንድለስ ስክሮሊንግ። መቸም ክንደይ ሰባት ኣለኹም፣ ዶንት ላይ፣ ኦኬ? ክንደይ ሰባት ኣለና ካባይ ጀሚርካ ዩቱብ ወይ ቲክቶክ ምስ ኣተናሲ ከምዚኣ ክንገብር ንውዕል፣ ዊች ኖ ፕሮብለም፣ ሓጢኣት ኣይኮነን ማለት እዩ። ዘሎ ዘረባ ግን ካይተረዳእካ ፍርቂ ሰዓት ኢልካ ዝኣተኻ 2 ሰዓት ትውድእ፣ ካይተረዳእካ ሰዓት ኢልካ ዝኣተኻ 3 ሰዓት። ባይ ዘ ወይ ናይቲ ግዜ ኣይኮነን ንዓይ ዘሕርቐኒ፣ ናይቲ ግዜ ምጥፋእካ ኣይኮነን፣ ወላ 4 ሰዓት ኣብ ቲክቶክ ኣጥፍእ። ዘ ፕሮብለም ኣብ ቲክቶክ ካብ ትሰምዖ ዘለኻ ትመሃሮ ዘለኻ እዩ ዘሕመመኒ። ሽዑ ኣይኮነን መፅሓፍ ክትጥውቕ ወላ መግቢ ብላዕ ኢሎምኻ ክትበልዕ ኣይትኽእልን። ምክንያቱ ኦረዲ ኣእምሮ እንታይ ኮይና መሊኣ እያ። ሶ ስለዚ ስክሮል ክትገብር ከለኻ ብዝተኻእለካ ኢንቴንሽናል ስክሮል ክትገብር ክትእል ኣለካ። እንተዘይኮይኑ ግን ሙሉእ መዓልቲ ስክሮል ክትገብር ኮንትሮል የለን። ካልኣይ ካብ ኣሜሪካ ናብ ቻይና፣ ካብ ቻይና ናብ ካናዳ፣ ካብ ካናዳ ናብ ህወሓት፣ ካብ ህወሓት ናብ ኤርትራ፣ ካብ ኤርትራ ናብ ትግራይ፣ ካብ ትግራይ ናብቲ ሙሉእ መዓልቲ እቲ ስክሮል ክትገብር ከለኻ ርእስኻ እንታይ ይገብር? ፑም ፑም ፑም። ድሕሪኡ ኣይኮነን ሓንቲ መፅሓፍ ከተንብብ፣ ሰብ ሰላም ተኢልካስ ስክሮል ክትገብሮ ከማን ኣይትፀልእን ኢኻ። ስለዚ እቲ ስክሮል ምግባር ኮንትሮል እንድሕር ዘይገይርናሉ፣ እንታይ እየ ስክሮል ዝገብር ዘለኹ? እምበር ሶሻል ሚድያ እኮ ሓደ ካብቲ ዝበለፀ ኣብ ዘመንና ዘሎ ዝተፈጥረ ሰባት ዝፈጠርዎ እዩ። ነገር ግን እንድሕር ኮንትሮል ዘይገርካዮ ኢት ዊል ቢ ኮንትሮል ማለት እዩ። ሶ ግዜኻ ደይኮነ ኮንትሮል ዝገብረካ እንታይ እዩ? ኣእምሮኻ። ኣእምሮኻ እንድሕር ኮንትሮል ተገይሩ እንታይ ዝበሃል ዘረባ ኣሎ መሲልኩም? እቲ ኣብ ኣእምሮኻ ብብዝሒ ዝመላለስ መንፈስ ንህይወትካ ይገዝኦ። እዚ ማለት እንድሕር ኣብ ህይወትካ ኣብ ኣእምሮኻ ብዙሕ ግዜ ሴክሹዋሊቲ ዝምራሕ እንድሕር ኣሎ ኮይኑ፣ ዋላ ምስ ኣድጊ ሴክሹዋሊቲ ክትገብር ኣይትፅገምን ኢኻ። ወይ ኣብ ርእስኻ እንድሕር ሙሉእ መዓልቲ እንድሕር ብዛዕባ ጸርፊ እንድሕር ውዒሉ ንዝኾነ ሰብ ክትጸርፍ ኣይተብልን ኢኻ። ብዙሓት ሰባት ሪኢኹም ኣለኹም፣ ክሳብ ቤተክርስትያን ከይዶም ኣቕሽቲ ዝሃርሙ ሪኢኹም ኣለኹም። እንታይ እዚ ሙሉእ መዓልቲ ኣብ ርእሶም እንታይ ኮይኑ ዝወዓል ምስልኩም? ሕማቕ ነገር ስክሮል ስክሮል ክገብር ስለ ዝውዕል ከይዶም ክፍጽሞ ወላ ሓንቲ ድሕር ኣይብልን ማለት እዩ። ስለዚ እዚኣ ክትጥንቀቕ ኣላ ማለት እዩ። ሳልሳይ፣ ብዙሕ ግዜ ኣብ ምስ ክላይንት ምስ ዝኾነ ሰብ ክብል ከለኹ ስክሪን ሼር ግበራ ክብሎ ከለኹ ኖቲፊኬሽን ትርኢ፣ 30 40 ካብ ዩቱብ፣ 30 40 ሰባት ክስቶ ኮመንት ኢልካ፣ ክስቶ ላይክ ኢልካ፣ ክስቶ በርዝደይ ናቱ ክስቶ፣ who cares? Who cares በርዝደይ ናይ ክስቶ፣ በርዝደይ ናይ ክስቶ፣ who cares? እንታይ ገድሽካ ብዛዕባ ናይ እገለ በርዝደይስ ንዓኻስ እንታይ ካ ኮይኑካ? ግን ናብ ፌስቡክ እንታይ ገርካ? ቡብ ቡብ ናይ ሜሮን በርዝደይ ይብሉኻ። ትኸይድ ትኣቱ፣ መን ኮመንት ገይሩላ 5 ደቂቕ 6 ደቂቕ ተፍእ። ቡብ ቡብ ክስቶ ላይፍ ኣትዩ ትኣቱ። ቡብ ቡብ ከምዚ ከምዚ ኸይና ናይ ዩቱብ ኩሉ ኖቲፊኬሽን ዘለካ ተርን ኦፍ ግበሮ። ስፔሻሊ ኣይፎን እንተለኩም፣ I don't know ሳምሰንግ ኸውን ይከውን፣ ኣይፎን እንተለካ ኮይኑ ከይድካ ኤቭሪ ኣፕሊኬሽን ኣብቲ ኖቲፊኬሽን ጌርካ ንኩለን እንታይ ክትገብረን ትኽእል ኢኻ። ናተይ 90 ካብ ሚእቲ ብጀካ ዋትሳፕ፣ ኢሜል፣ ናይ ፌስቡክ የብለይ፣ ናይ ገለ የብለይ፣ ኖቲፊኬሽን ኣይመጻንን እዩ። ናይ ገለ ሰባት ክፍት ምስ ኣበልካዮ ሳምታይምስ ከይተረዳእኩም ሲ ዩቱብ ሲ ሓንቲ ቪድዮ ንሰብ ሓደ ከተርእየልካ ኣቲኻ ከይተረዳእካ ኣብ ካሊእ ነብስኻ ትረኽባ ዶ? ብዙሕ ግዜ የጋጥመኒ ነይሩ እዩ እዚ። እዚ ኸ እንታይ እንተ ዝመፅእ ትልኩምኒ፣ ደቂ ሰባት ኢና ዘዝረኣና ትሪገር ገብረና እዩ። እዚኦም ዩቱበራት፣ ቲክቶከራት፣ ካሊእ ካሊእ ከዓ ከምዚ ከማይ እንታይ ኢና ንገብር መሲልካ? ሰብ ከመይ ገይሩ ክሊክ ይገብራ ፅብቕቲ ስእሊ ኢኻ ተቐምጠሉ ማለት እዩ። So ስለዚ ሃክ ኣይትኸውን፣ ነቲ ሲስተም ሃክ ክትገብሮ እንድሕር ኮንካ ተርን ኦፍ ኩሉ ኖቲፊኬሽን ዝበሃል መልእኽቲ ዝመፅእ ካብ ቲክቶክ ዶ ካብ ገለ ዶ ካብ ገለ ዶ ኦፍ ግበሮ። ክሳብ ክንደይ ሰላም ከም ዘለካ፣ ክሳብ ክንደይ ኣእምሮኻ ትቋፀር ከም ትኽእል ክሕግዘካ እዩ። ምክንያቱ ኖቲፊኬሽን ድሕር ኦን ጌርካዮ ክሃስየካ እዩ። ቁፅሪ 4 ዝመፅእ፣ እዚኣ እኮ ብዙሓት ሰባት ቀጨውጨው ክትብለኩም እያ፣ ግን ሓቂ ስለ ዝኾነ ተዋሓጥዋ። ቱ ማች ቲቪ ምርኣይ፣ ቱ ማች ኩዕሶ ምርኣይ፣ ቱ ማች ኔትፍሊክስ ምርኣይ። ገለገለ ሰባት እኮ 150 200 ፊልም ርኢና ብሉኻ፣ ወይ ድማ እዚ ሲሪየስ ማለት እዩ። Are you crazy? ካበይ ተምፅኦ ኣለኻ ዝኽሉ ግዜ? ድሕሪ ኣብ ዝኸድካሉ ብዛዕባ ፊልም ጥራይ ዝዕለካ፣ ካልእ ሓንቲ ህይወት የብሉን። ወል ፅቡቕ እዩ። እንድሕር ቀዳምነት ብዛዕባ ፊልም ኮይኑ ናትካ ፀገም ዝበሃል የብሉን። ሙቪ ምርኣይ ሓጢኣት ኣይኮነን። ኩዕሶ ምርኣይ ሓጢኣት ኣይኮነን። I do watch soccer። ኣብዚ ዋንጫ ዓለም መፂኡ ኣሎ፣ ስሕት ስሕት ኢለ ገለገለ ካብ እዚ ሃገራት የርእየኒ። ግን እንድሕር ሙሉእ መዓልቲ እንድሕር ንዐን ክርኢ ውዒለ፣ መን ተፃዋታይ፣ ኣበይ ተፃዋታይ፣ ከመይ ተፃዋታይ፣ ብዛዕባ ኩሉ ኣእምሮሽ እንታይ ይኾን? እታ ሕጊ ትረስዕዋ። መንፈስካ ብብዝሒ መጠን ዝገዝኦ ብኡ ኢኻ ትግዛእ ህይወትካ። እንድሕር መንፈስካ ሙሉእ ብዛዕባ ኩዕሶ ጥራይ ኮይኑ ኩሉ ህይወትካ ሙሉእ ብኡ ኢኻ ትግዛእ። So ስለዚ ኮንትሮል ክትገብሮ እንድሕር ኮንካ መጠናዊ ክትከውን ክትክእል ኣለካ። So ስለዚ ቱ ማች ቲቪ ዎች ምግባር፣ ብፍላይ እዚ ሙቪታት ማእለያ ዘይብሉ ሲሪየስ ሓደ ክልተ ሰለስተ እናበልካ 20 ክፋል፣ 30 ክፋል፣ 40 ክፋል፣ well, I don't know, that is too much and then will keep you to be broke. ብሮክ ክትከውን ክሕዘካ እዩ። ድኻ ክትከውን ማለት፣ ድኻ ማለት ብገንዘብ ዘይኮነስ ድኻ በዚ ክትውስን ኣይትኽእል፣ ክትዛረብ ኣይትኽእል፣ ከተፅንዕ ኣይትኽእል። 15 ደቂቕ ኮንሽስ ኮይንካ ከምዚኣ ጌርካ እስኪ ጠምተኒ ኢለካ ሲ ክትጥምተኒ ዘይትኽእል ሰብ ክትከውን እውን ትኽእል ኢኻ። ስለዚ ካብዚኣ ነገር እዚኣ ክንጥንቀቕ እንድሕር ኮይና እንታይ ክንገብር ኣለና? ብዝተኸኣለና ኣእምሮና ሰላም ክህልዎ ክኽእል ኣለዎ። ቁፅሪ 6 ንሪኦ፣ ብዙሕ ግዜ ብዙሓት ሰባት ይንብቡ እዮም። ብዙሕ ሰባት መን ኣለኹም እስኪ ኣብዚ ፊክሽን ተንብቡ ወይ ግጥሚ ተንብቡ ሰባት፣ which is great፣ ፀገም የብሉን። 20 ግጥሚ መፅሓፍ ኣንቢብካ እንታይ ክሕግዘካ እዩ? 20 ፊክሽን ናይ ኩስቶ ተመርዕያ ተፋቲሓ ዳሕራይ ከይዳ። By the way ህይወትና ባዕሉ ፊክሽን እዩ። ፊክሽን ምንባብ ፀገም የብሉን። ብዙሓት ሰባት ከዓ ናይ ናፖሊዮን ሂል፣ ናይ ሪች ዳድ ፑር ዳድ፣ ናይ ገለ ተንብብ ኢኹም፣ ግን ኣክሽን እንታይ? ዚሮ። ሓንቲ መፅሓፍ ኣንቢብካ ካብኣ እንድሕር ኣክሽን ዘይወሲድካ ዘይምንባብ ይሕሸካ። ምክንያቱ it's all the same። ንምንታይ ግዜኻ ዌስት ትገብረሉ? ስክሮል ምግባር ይሕሸካ ማለት እዩ። ስለዚ ጌጋ መፅሓፍቲ ምንባብ ወይ ድማ ጌጋ ቪድዮታት ኮንተንት ክሬት ምግባር። ሓንቲ ክዕለኩም እየ፣ ትሩ ስቶሪ፣ ብቐረባ ዝፈልጦ ዝነበርኩ ኣብ ቶሮንቶ ዘዕለለኒ ሓደ ዓርከይ ማለት እዩ። እዚ ሰብ እዚ ሓደ ግዜ ብዛዕባ ናይ ኢሉሚናቲ ዶ ናይ ገለመለ ዶ ብዙሕ ቪድዮ ክርኢ ጀሚሩ። ዓለም ብከምዚኣ ትኸውን፣ እዛ ዓለም ከምዚኣ፣ ኩሉ ነገር ጥርጣርታት ናይዛ ዓለም ሲ ብዛዕባ ናይ CIA ዶ ናይ ኣብ ኣሜሪካ ከም ዝተገበረ ከምዚ ጌጋ እዩ። በቃ ማእለያ ዘይብሉ ሲ ምፅ ኢሉ እንታይ ብለካ? You know what፣ መፅሓፍ ቅዱስ እኮ ሓሶት እዩ፣ ሰባት እዮም መሊኦምና ብለካ። ዋ፣ ካበይ ሰሚዕካዮ? ኣብ ቪድዮ ርእዮ። ወዲ ሕማም ኣሎ። መፂኡ ካልእ ብዛዕባ ኣብ ኣሜሪካ ዝተኻየደ ከምዚ ሓሶት ይብለካ፣ ከምዚ ከምዚ ይብለካ። ሕጂ እዚ ወዲ ሙሉእ መዓልቲ ከምኡ ክሰምዕ ስለ ዝውዕል ሽዑ እንታይ ክብል ጀሚሩ መሲልኩም? መፂኦምኒ፣ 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 ምሳና እናዕለለ ከሎ እዩ ዝብለኩም ዘለኹ። መፂኦምኒ፣ ክቐትሉኒ እዮም፣ ከምዚ ክብሉኒ እዮም፣ ከምዚ ክብሉኒ እዮም፣ ርኢኻ ማለኻ በዓል ክስቶ ከምዚ ከምዚ ከማ እናበለ ተፀሊሉ። So እዚኣ ቀላል ኣብነት እያ። ብዙሓት ሰባት ከዓ ዘይተፀለሉ ዝመስሎም ተፀለሉ ብዙሓት እዮም፣ which is very bad። እዚ ካበይ ይጅምር ተልኩምኒ? ጌጋ ኮንተንት ወይ ድማ ጌጋ ቪድዮታት ምርኣይ ብብዝሒ። ንምንታይ ኢና ቆልዑት ጌጋ ቪድዮ ካይትርእዩ ንብሎም? ምክንያቱ ኣእምሮኦም እንታይ ካይኮን፣ ብሬን ዎሽ ካይኮን። ስለዚ ብዙሓት ዓበይቲ ካባና እውን ብሬን ዎሽ ካይንኾን ክንጥንቀቅ ክንክእል ኣለና ማለት እዩ። ቁፅሪ 7፣ ሓደ ካብቲ ቀንዲ ብዙሓት ሰባት ግዜኦም ዌስት ዝገብርሉ መንገዲ፣ which is ኣነ እውን ድሕሪ ዓመታት ዝተማሃርኩሉ ንኩሉ ሰብ ክትሕጉስ ምፍታን። Oh my gosh, this is the funny ኣብ ዓለም ነገር እንተሃልዩ ኮይኑ፣ ንኩሉ ሰብ ክትሕጉስ እንድሕር ፈቲንካ ንስኻ ልዕሊ ክርስቶስ ምዃንካ ክትኣምን ዘለኻ። Even Jesus Christ ኣብዚ ምድሪ መፂሲ ንኩሎም ይሁዳውያን ክሕጉሶም ኣይከኣሎም። ፈረንሳውያን እንታይ ኮይኖም? ኖ፣ መን ኢኻ ንስኻ? ወዲ ኣምላኽ ኣይኮንካን ኢሎም ሆ ኢሎሞ። እስኻስ መን ኢኻ ሕጂ? ሜሮን መን እዩ? ማእከለ መን እዩ ንኩሉ ሰብ ክሕጉስ ዝኽእል? እዚ ክብል ከለኹ ንኩሉ ሰብ በድል ምኻል ኣይበልኩም። እቲ ዝግባኣካ ግዜ ጥራይ መልስ። ሓደ ዓርክኻ ደው ኢልካ ሻሂ ክንሰቲ፣ no problem። ከምዚ ግበረለይ፣ no problem። እዚ ግበረለይ፣ no problem። እዚ ግበረለይ፣ no problem። Do you know why no ክትብል ዘይትኽእል? Because ክትፅላእ ስለ ዘይደለኻ። እንድሕር ክትፅላእ ዘይደሊኻ ከዓ ንኩሉ ሰብ ሕራይ ትብል፣ ንመን እስከ ኖ ትብሎ? ንገዛእ ርእስኻ። That's why እንታይ ዝብለና ፅሑፍ ሲ፣ ንኩሉ ሰብ ሕጉስካ ወይ ድማ ሓደ ሰብ ሲ ንኩሉ ዓለም ኣድሒኑስ ንነፍሱ እንድሕር ዘይዳሕን እሞ እንታይ ጥቕሙ ኢልዎ? ስለዚ ንኩሉ ሰብ ሕራይ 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 ኢልካ ንነብስኻ ሓንቲ መዓልቲ መፅሓፍ ከተንብብ እምቢ ትብላ እንድሕር ኣለኻ፣ ሓንቲ መዓልቲ ሴፍ ክትገብር ንነብስኻ እንድሕር እምቢ ትብላ ኣለኻ፣ ሙሉእ መዓልቲ ናይ ሰባት መርዓ እንድሕር ከተሳለስል ውዒልካ እሞ ከዓ ኣብ ናትካ መፂኻ እንድሕር ሓንቲ ነገር ዘይትገብር ኣለኻ፣ ካብኡ ዝኸፍእ ነገር የለን ማለት እዩ። ስለዚ ኣበይ ኖ ይበሃል፣ ኣበይ እምቢ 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 ይበሃል ሲ ክትፈልጥ ክትክእል ኣለካ። እምቢ እንድሕር ዘይትብል ኮይንካ ንኩሉ ሰብ ሕራይ ክትብል ኢኻ። ንኩሉ ሰብ ሕራይ ትብል እንድሕር ኮይንካ ኸ ንኩሉ ሰብ ክትሕጉስ ትመስለካ እዩ። Guess what? እቶም እምቢ ዝበልካዮም ሰባት ኣይፀልኡኻን እዮም። እቶም ሓንሳብ ሓጊዝካዮም ካልኣይ ግዜ ሓቲቶምኻ እምቢ ዝበልካዮም ሰባት ከ ንዘለኣለም እዮም ዝፀልኡኻ። እቲ ምንታይ ሲ ለሚዶምኻ እዮም። እስኻ ሲ ናፃ ወሃቢ ኢኻ ተባሂልካ ዘለኻ ብናቶም ርእሲ። ስለምንታይ ናፃ ህበና ነይሩ? ስለምንታይ ሕጂ ኖ ኢልና? እቶም ካብ መጀመርታ ኖ ዝበልካዮም ወይ ድማ ባውንድሪስ ዘዝሓዝካዮም ሰባት ግን ከምኡ ይገብሩን እዮም ማለት እዩ። ስለዚ እምቢ ምባል ወይ ድማ ንኩሉ ሰብ ምሕጓስ ሓደ ካብቲ ቀንዲ waste of time ማለት እዩ። ፅቡቅ ነገር ትገብር ኣለካ፣ እግዚኣብሄር ዝፈትዎን ዕላማኻ ወይ ድማ ውሽጥኻ ሕልና ዝበሃል ኣሎ ምሽ ዶ? ቅኑዕን ጌጋን። By the way ሓንቲ ነገር ክነግረኩም፣ ፅቡቅን ሕማቅን ዝበሃል ኣብዚ ዓለም የለን። ምክንያቱ ንዓይ ፅቡቅ ንሜሮን ሕማቅ፣ ንሜሮን ፅቡቅ ንርእሶም ሕማቅ፣ ንርእሶም ሕማቅ ንዓይ ፅቡቅ ክኸውን ስለ ዝኽእል። እንታይ ደኣ እሞ ማእከል ደኣ እንተልኩምኒ ቅኑዕን ጌጋን። እዚኣ ዝገብራ ዘለኹ ሲ ብዓይኒ እግዚኣብሄርን ብዓይኒ ሕልናይን ሲ ቅንዕቲ ድያ ጌጋ? ቅንዕቲ እንድሕር ኮይና who cares ናይ ሰባት፣ who cares ስምዒት ናይ ሰባት? ናይ ስምዒት ሰባት እንድሕር ሳቲስፋይ ክትገብር ፈቲንካ ነብስኻ ክትስእና ኢኻ ማለት እዩ። ስለዚ be yourself and then ሕልናኻ ተገዛእ፣ ንእግዚኣብሄርካ ትግዛእ ደኣ እምበር ንሰባት ኩሉ ብሌስ ክትገብር ወይ ድማ ንኩሉ ሰብ ክትሕጉስ እንድሕር ፈቲንካ ኣይስክሪም ምሻጥ ክትጅምር ጥራይ ዘለካ ማለት እዩ። ቁፅሪ 8 ዝመፅእ እንታይ እንተልኩምኒ ፕሮክራስቲኔት ምግባር። Oh my goodness፣ እዚኣ by the way ናተይ ሓንቲ ካብታ ዝኸፍአት ሕማመይ ዝነበረትን still at some point ዝቃለሰላ ዘለኹ ሕማም እያ። By the way ክሳብ ሕጂ ካብዘን ሸውዓተ ዝገለፅናየን ኣየንቲ ነጥቢስ ንዓኹም ዝተንከፈትኩም ወይ ድማ ክሳብ ሕጂ ዌስት ትገብሩላ ዘለኹም ግዜ ኣብ ኮመንት ክትፅሕፉለይ ክፅበ እየ። ፕሮክራስቲኔሽን ምግባር እንታይ ማለት እንተልኩምኒ እዚኣ ቪድዮ ክገብራ ካብ ዝብል ሲ ክንደይ ግዜ ወሲድለይ ኣሎ። So ድሕሪ መወዳእታ you know what ሰሉስ ክንገብራ ኣለና ተባሂልና ቆረፅናያ። ምስ ቆረፅናያ ግን ድሕሪኡ እንታይ ነንጆ ኣይነበረን። ፅባሕ ክገብራ እያ። ደሓን ደሓን ፀገም የለን፣ ፅባሕ ይገብራ። ፀገም የለን፣ ደሓን ድሕሪ ፅባሕ ክገብራ እያ። ደሓን ፅባሕ ክድውለሉ እየ፣ ድሕሪ ሰሙን ክድውለሉ እየ፣ ድሕሪ ወርሒ ክድውለሉ እየ። The more ግዜ ዝበልዐ the more እንታይ ይኸውን? ንክትገብሮ ዓንቃፂ ይኾነካ። So ስለዚ ንፅባሕ ዝብልስ እንታይ ዝበሃል ኣሎ? ኣይፅባሓሉ። ሓንቲ ኣነ ዝጥቀመላ ክነግረኩም እየ። The rule of 2 minutes ትብል ኣላትኒ። እንታይ ማለት ምስልኩም? ዝኾነ ካብ 2 ደቂቕ ዝወዘለይ ንታሕቲ እንድሕር ኮይኑ ዋላ ኣብ ሸቓቕ ኮይነ ክውዳእ እዩ ዝደሊ። Because ኢሜል እንድሕር ስደድ ኮይናስ ካብ 2 ደቂቕ ኣይተወዘለኒ። ዋላ ሻሂ እናስተኹ ከለኹ ሲ ኣብ ካክሉ ጣዕጣዕ ኣቢለ ክውዳእ እዩ ዝደሊ። እንድሕር ትድወል ኮይና ትሕቲ 2 ደቂቕ ኮይና ንኣብነት ሄይ ሜሮን ከምዚኣ ከምዚኣ ግበረለይ፣ ካሜራ ከምዚኣ ደልየ ኣለኹ ንክብሎ ሲ 2 ደቂቕ ኣይተወዘለይና። Why would have ፅባሕ ክድውለሉ እየ ዝብል? I don't have to። ምክንያቱ ኣእምሮኻ በቲ መጠን ዝወሰንካዮ ውሳነ ስለ ትዕወት ማለት እዩ። ስለዚ ንፅባሕ ይፅናሓለይ ዝብል ክንገድፎ ክንክእል ኣለና። እዚ waste of time ዝገብረና። Guess what? ንፅባሕ ኢልካ ነቲ ዓቢ ስራሕ ተቋርፆ ኣብ ካሊእ ዘየድሊ ሰዓታት ተጥፍእ። So ስለዚ ፕሮክራስቲኔሽን ሓደ ካብቲ ግዜኻ ንኸተጥፍእ ኣዝዩ ኣዝዩ ዓንቃፂ ወይ ድማ ቀንዲ ቀንዲ ኣዳኻሚ ዝኾነ ምስጢር እዩ ማለት እዩ። ቁፅሪ 9 ዝመፅእ እንታይ እዩ? ኩሉ ነገር ባዕልኻ ትገብሮ ምፍታን። ገለ ሰባት ኣለዉ፣ ንኣብነት ሳሎን ትእዝዝ። ኣብዚ ዓዲ ንኣብነት ሳሎን ኦርደር ምስ ገበርካ ኩሉ ኣብ ሓንቲ ባኮ እዩ ዝመፅእ። ሕጂ ገለ ሰባት 8 ሰዓት የጥፍኡ ነዚኣ ነገር እዚኣ ክዕርዩ። ፅቡቅ እዩ፣ ፀገም የብሉን። ግን 8 ሰዓት 7 ሰዓት ንኣብነት ኡበር ድራይቨር እንድሕር ኮይንካ ኡበር ድራይቭ ግበረሉ። ካብ 100 ቅርሺ ክፈሎ ሓደ ሰብ መፂኡ ይዕርየልካ። Within half an hour ሰዓት ክውዳእ እዩ ስርሑ እዩ እዚ። ካሜራ ድዩ ወይ ካልእ ነገራት ድዩ ኣብ ክንዲ ኩሉ ባዕልካ ትገብሮ ገሊኡ ብሰባት ከተግብሮ ክትክእል ኣለካ። ምክንያቱ you have to value your time። ገለ ሰባት ቅርሺ ካብ ኪሎ ሴፍ ክገብሩ ሰዓት ይዝውሩ። ሕሰብዎ፣ ናይ ነዳዲ ኣይሓስብዎን እዮም፣ ኣብ መንጎ ናይ ግዜ ዘጥፍዎ ዘሎ ኣይሓስብዎን እዮም። So ስለዚ doing everything by yourself ሓደ ካብቲ waste of time እዩ። ዌብሳይት ትገብር ዘለካ ንምንታይ ኩሉ ባዕልካ ትገብሮ? ዌብሳይት ዝገብር ሰብ ኣሎ እንድዩ። እንድሕር ቪድዮ ክሬተር ኮይንካ ቀደምሲ ኩሉ ቪድዮ ባዕለይ ኤዲት ትገብሮ ነይረ። ክንደይ ግዜ ወስደለይ? ማለያ ዘይብሉ ግዜ። ሳምታይምስ ገና ቪድዮ ሪከርድ ከይገበርኩ ከለኹ ብዛዕባ እቲ ኤዲቲንግ ይረኣየኒ፣ ጠፍና I will do tomorrow ይብል ነይረ። ዳሕራይ ደሓን ሶ ሓደ ቢልድ ምስ ገበርና ሓደ ሲስተም I don't have to። ሶ ናተይ ስራሕ እንታይ ይኸውን? ኮንተንት ዳሊኻ ምዝራብ ጥራይ ትኸውን። ኤዲት ዝገብር ኩሉ ነገር ዝገብር ክኢላ ስለ ዘሎ ማለት እዩ። እንደ ንሱ ከዓ ስርሑ ስለ ዝኾነ ክኢላ እዩ፣ ፓሽነት እዩ። ስለዚ ኣነ ብዛዕባ ሓሳባተይ ምክፋል እያ ፓሽን እምበር ብዛዕባ ኤዲቲንግ ፓሽነት ኣይኮንኩን። ስለዚ ዋላ ክገብሮ ከሎ ሕጉስ ኮይነ ይገብሮን እየ። ስለዚ ኣብ ክንዲ ኩሉ ባዕልኻ ትገብሮ ገለ ነገራት ካብቲ ንስኻ ግዜኻ ኢኻ ትሬድ ትገብር ዘለኻ። You know what፣ 2 ሰዓት ክህባ እዚኣስ ወርዝ ድያ? 2 ሰዓት ኣብ ካሊእ ቦታ ከይደስ ብዙሕ ገንዘብ ከምፅኣላ ክእል እየ እንድሕር ኢልካ ሓንቲ ካብታ ዝዓበየት ልቦና እያ ማለት እዩ። ኣብ መወዳእታ ትመፅእ እንታይ እንተልኩምኒ፣ living without direction ንበል። ሕጂ ንምሳሌ ኣብ ሓደ ዓብዪ ኦሸን ኣለኻ ወይ ድማ ውቅያኖስ ኣለኻ። Let's say ኣብኡ ሓንቲ መርከብ ኣላ። እዚኣ መርከብ እዚኣ GPS የብላን። GPS እንድሕር ዘይብላ እዚኣ መርከብ እዚኣ ዝጎየየት እንትጎየየት፣ ዝኸደት እንተኸደት፣ ነዳዲኣ ክትውድእ ደኺሞም ዘለዋ ስንቂ ከተብቅዕ እንተዘይኮይኑ እምበር እቲ ዝደለየቶ ክትበፅሕ ኢልኩም ትሓስቡ የለን። ካሊእ መርከብ ንውሰድ። ሓንቲ ዓባይ መርከብ ኣብ ሓደ ዓብዪ ኦሸን ኣላ። እዚ ዓባይ ኦሸን እንታይ ኣለዋ? እዚኣ መርከብ እንታይ ኣለዋ መሲልኩም? GPS ኣለዋ። እዚ GPS ካብ ካናዳ ናብ UK ክትበፅሕ ትሓስብ ኣላ። ዝጎየየት እንተጎየየት፣ ቀስ እንተበለት፣ ወላ ቀስ እንተበለት እንተኸደት እንታይ እያ ናብ UK ምብፃሕ ኣይተርፋን እዩ። ምክንያቱ ዳይሬክሽን ኣለዋ። So ንስኻ ኸ ናበይ ክትበፅሕ ኢኻ ትደሊ ዘለኻ? ንጎ ንጎ ትትስእ ዘለኻ፣ ምሸት ምሸት ትድቅስ ዘለኻ፣ ቴሌፎን ቲክቶክ ትኣቱ ዘለኻ ዲኻ? ኣብ ገለ ንኣቱ ዘለና እንታይ ዳይሬክሽን እዩ ዘለና? ምክንያቱ ካብቲ ዝዓበየ ነገር ካብ ስፒድ ንላዕሊ፣ ካብ ቅልጣፈ ንላዕሊ እንታይ ይሓይሽ እዩ ፅቡቕ እንተልኩምኒ፣ direction is very very important። ምክንያቱ ንምሳሌ ሲ ዳውንታውን ንኺድ ተባሂልና፣ ዳውንታውን ንኺድ ተባሂልና ኣነ ፈሊጠ ኣለኹ በየን ከም ትኸይድ። እቲ ሓደ ዓርከይ ከዓ ኣንፃራ እንድሕር ዝኸይድ ኣሎ ኮይኑ ዝጎየ እንትጎየ ዳውንታውን ክበፅሕ ኢልኩም ትሓስቡ? It's impossible። ስለዚ መኣዝን ካብ ቅልጣፈ ንላዕሊ ይበልፅ። ስለዚ መኣዝንካ እንድሕር ዘይፈሊጥካ ዝጎየኻ እንትጎየኻ፣ ዝፀዓርካ እንተፀዓርካ፣ ዘህለኽካ እንተህለካ፣ ገንዘብ ዘዋፈርካ እንተዋፈርካ እንትርፎ ክሳራ ወላ ሓንቲ ነገር የለን ማለት እዩ። ስለዚ እዚአን እንተን 10 ገለ ካብቲ ግዜና ብኮንቶ ነጥፍኣሉ ክንዕቀበለን ንኽእል ማለት እዩ። ናትኩም ርእይቶ ከዓ ኣብ ኮመንት ወይ ድማ ገለ ካብ ዝጠቐማኹም ኣብ ኮመንት ትፅሕፉለይ ክላቦ እየ። ከም ኩሉ ግዜ ምሳኹም ፀናሕኩም ማእከለይ ካብ ቫንኮቨር። ስለቲ ኩሉ ግዜ ትገብሩለይ ደገፍን ምትብባዕን የመስግን። እዚኣ ቪድዮ እንድሕር ፈቲኹማ ድማ ሸር ግበርዋ ናብ ብዙሓት ሰባት፣ ላይክ ኮመንት ድማ ኣይትረስዑ። ሰላም መዓልቲ፣ ኣብ ካልእ ቪድዮ ራኸበና። ባባይ።